ማይክ ኣየድልየኩምን እዩ። ያ፣ እግዚኣብሔር ስልጡን እዩ። ኣሜን። በዚ መንፈስ ነመስግን። ስም እግዚኣብሔር ይመስገን። ምስጋና ናቱ እዩ። ኣሜን። ምስጋና ናይ መን እዩ? ምስጋና ናይ እግዚኣብሔር እዩ። ኣሜን። ኩሉን ብኩሉን። ኣሜን። ኣረ ኢየሱስ ጎይታ እዩ። ሰብ ኣብ ምድሪ ከሎ 1000 ዓመት ክነብር ይኽእል እዩ። ኣረ ኢየሱስ ጎይታ እዩ። ኣሜን። ናይ 1000 ናብራ፣ ናይ 1000 ዓመት ናብራ ሲ፣ ናይ ንግስነት ናብራ ኣብዚ ከሎ ክነብሮ ይኽእል። ኣረ ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። እቲ መንፈስ ሓርነት ኣብ መን ኣሎ? ኣብ ውሽጥና። ኣሜን። ንሕና ኣብታ መንግስቲ፣ ኣብታ ትመጽእ መንግስቲ ን1000 ዓመት ትገዝእ ኣብ ውሽጣ ኢና ዘለና። ኣሜን። ስለዚ ዶብካ ከም ዘስፋሕካ ትገዝእ። ስም እግዚኣብሔር ይመስገን። ባይዘወይ ነዛ ከተማ እንድሕር ገዚእኹም ኣብ 1000 ዓመት እኮ ነዛ ከተማ ኢኹም ትገዝእዋ። ኣብዛ ከተማ እዩ ከሰልጥነኩም። ቃል እግዚኣብሔር እንታይ ኢሉ? መምኽሊት ምሽ ሂቡ ሽዑ ንኣታ እሙን ባርያይ፣ ኣብ ሒደት ተኣሚንካ ኢኻ እሞ ኣብ ብዙሕ ከተማ እኳ ኢልዎ። ኣብ ከተማታት እኮ ኢና ክንገዝእ ኣብ 1000 ዓመት። 1000 ዓመት ምስ መጸ እኮ ሳሚ በቲ ጎደናኻ እንድሕር ኮይኑ ኣብዚ ተኾይኑ ግዝኣትካ እዚኣ ናትካ ትዝክራ ዶ ክብለካ እዎ፣ እንካ በል ግዝኣያ ክብለካ እዩ። ስም እግዚኣብሔር ን1000 ዓመት ሳሚ እዚኣ ክገዝእ እዩ። ንጉስ ማለት እዩ። ኣሜን ኣሜን በሉኒ። ጎይታ ኸ ታይ? ንጉስ ነገስታት። ኣሜን። የሱስ ጎይታ እዩ። ደቁ ኸዓ ነገስታት ኢና። ኣሜን። ግን ገሌና ኸዓ መራሕቲ ሓይሊ ከይንኸውን ክንጥንቀቕ ይግባእ። ነገስታት ክንከውን ጽቡቕ። ኣሜን። ኣረ ኢየሱስ ጎይታ እዩ። ኣብ ቤትካ ጥራይ ተገዚእኻ ኣብ ቤትካ ጥራይ ዝበካ ጎይታ። ኪድ ንቤትካ በል ጥራይ ኣባ ክሰልጥነካ መራሕ ጉጅለ ገብረካ ማለት። ኣረ ኢየሱስ ጎይታ እዩ። ስለዚ ስቴፕ ኣለዎ። ኣሜን። ገሊኦም 10 መክሊት እዮም፣ ገሊኦም ሓሙሽተ መክሊት እዮም፣ ገሊኦም ከዓ ሓንቲ መክሊት እዮም ተዋሂቦም። ኣሜን። ኢየሱስ ጎይታ እዩ። ኣቦ ነመስግነካ ኣሎና። ስለዚ ክቡር መንፈስካ ተመስገን። ክብሪ ንዘለኣለም ንዓኻ ይኹን። ኣብ መንግስትኻ ንነብር ኣለና፣ ተመስገን። ናይታ መንግስቲ ጣዕሚ ንጥዕም ኣለና፣ ተመስገን። ናይታ መንግስቲ ሰላም ንጥዕም ኣሎና። ናይታ መንግስቲ ሓጎስ ንጥዕም ኣሎና። ሰላመይ ይበኩም፣ ሰላመይ ሓድገልኩም። እቲ ኣነ ዝበኩም ሰላም ከምቲ ዓለም እትህቦ ሰላም ኣይኮነን። ሃሌሉያ። ካብ ሰማይ ዝመጽእ፣ ካብ መንግስትኻ ዝምንጩ ናትካ ሰላም፣ ዓለም ከዓ እንታይ ዘይትገብሮ፣ ዘይትፈልጦ። ኣሜን። የሱስ ጎይታ እዩ። መሶብካ ባዶ ኮይኑ ሰላም ይመልኣካ። ኣካውንትኻ ባዶ ኮይኑ ሲ ሓጎስ ይመልኣካ። የሱስ ጎይታ እዩ። ኣረ ኢየሱስ ጎይታ እዩ። ሕቶ በቃ ጎረባብትኻ ሕቶ ክሳዕ ዝኾነ ኣንጀርቢብካ ትወፅእ። ገጽካ ኣይጸልምትን። ኣሜን። ገጽካ ወትሩ ብሰሓቕ። ኣሜን። የሱስ ጎይታ እዩ። ነዚ ቃል እግዚኣብሔር እንታይ ኢሉ መሲልኩም? ብምድረ በዳ ዘሳገርኩኻ ኢልዎ ንእስራኤል። መታን እግዚኣብሔር ካብ ኣምላኽ ዝወፅእ ቃል እምበር ብእንጀራ ሰብሲ ብእንጀራ ጥራይ ከም ዘይነብር መታን እንታይ ክትገብር ክትፈልጥ እዩ፣ ከፍልጠካ እዩ። ሓደ ሓደ ግዜ ነገር ከጋጥም ከሎ እግዚኣብሔር ስልጡን ምዃኑ። ኣሜን። የሱስ ጎይታ እዩ። ብዘይካ እግዚኣብሔር ካልእ ጥዑም ከም ዘይኮነ መታን ከፍልጠና እዩ። ኧረ ኣሜን። የሱስ ጎይታ እዩ። ኣብ ሽግር ከለኻ ሰላም ይስምዓካ። ኣብ ከባቢ ሽግር፣ ኣብ ውሽጠይ ሰላም፣ እንታይ እዩ ዝጋጮ ዝመስል? ኧረ የሱስ ጎይታ እዩ። እቲ ውሽጥኻ እዩ ሓቂ። ኣሜን። እቲ ውሽጥኻ እዩ ሓቂ። የሱስ ጥዑም እዩ። ኣሜን። ሃሌሉያ። ስቕ ኢልካ ኣምልኾ ተዝቕጽል ጽቡቕ ነይሩ። የሱስ ጎይታ እዩ። ኣክቹዋሊ እቲ ዘፍርሃኒ ሓደ ነገር እዩ። ኣብ ክብሪ ኣምላኽ ኮንካ ቃል ኣምላኽ ምክፋል ኣይፈቱን እየ። የሱስ ጎይታ እዩ። ተሳታፊ ጥራይ ክኸውን እየ ዝደሊ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ከምዚ ከይትጽይቕ ገለ እዩ፣ ምሽ ትፈርህ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ክብሪ ኣምላኽ ኣሎ። ኣሜን። ኣሜን። የሱስ ጎይታ እዩ። ሓንቲ ቃል ንመነበም ትኣክል ንኹላህና ክንካፈል ኢና። እግዚኣብሔር ኣምላኸ ንቃልካ ኣብርሃዮ፣ ባዕልኻ ተዛረብ። በዓል ቤት ናይዚ ቃል እዚ ንስኻ ኢኻ። ንስኻ ኢኻ ተዛሪብካዮ፣ ብመንፈስካ ንስኻ ተዛረቦ። መግበና ኸዓ ጎይታ ብሽም የሱስ። ኣሜን። ሃሌሉያ። ክልተ ጥቕሲ ክንርኢ ኢና። እተን ክልተ ጥቕሲ ትንቢታዊ ጥቕሲ እየን። እታ ሓንቲ ጥቕሲ ኣበይ ኣላ? ኣብ ሕዝቅኤል ምዕራፍ 11 ጥቕሲ 18 ኣላትኩም። እታ ሓንቲ ኸዓ ኣብ ዩኤል ምዕራፍ 2 ጥቕሲ 28 ኣላ። የሱስ ጎይታ እዩ። ሃሌሉያ። እዘን ጥቕሲ እዚአን ክንርእየና ብኡ ክንውድእ ኢና። ቃል እግዚኣብሔር ከምዚ ይብል፣ ናብኡ ኸዓ ክመጹ እዮም እሞ ኩሉ እቲ ኣብኡ ዘሎ ዘስገድግድ ነገራትን ኩሉ ጸያፍን ድማ ካብኣ ከርሕቁ እዮም። ሽዑ ካብ 20 ረእይዎ። ብትእዛዛተይ ምእንቲ ክመላለሱ ንፍርደይ ከዓ ክሕልውን ክገብርዎን ሓደ ልቢ ክህቦም እየ። ኣሜን። ሓድሽ መንፈስ ድማ ኣብ ውሽጦም ከሕድር እየ። ካብ ስጋኦም ናይ እምኒ ልቢ ከውፅእ ናይ ስጋ ልቢ እውን ክህቦም እየ። ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ። ኣሜን። የሱስ ጎይታ እዩ። መን እዩ ዩኤል 2:28 ሒዝዋ ዘሎ? ኣንብባ ዝሓዛ። ኣነ ተቐዲመኩም ከንብበ። ብድሕሪ እዚ ክኸውን እዩ፣ መንፈሰይ ናብ ላዕሊ ኩሉ ስጋ ክኹዖ እየ፣ ኣወዳትኩምን ኣዋልድኩምን ክንበዩ፣ ኣረጉትኩም ሕልሚ ክሓልሙ፣ ኣጉባዝኩም ከኣ ራእይ ክርእዩ እዮም። ኣሜን። በቃ የሱስ ክርስቶስ ጎይታ እዩ። ኣብዚ ክልተ እዚ፣ ነዘን ክልተ እዚአን ቅድሚ ምግላጽ ሓደ ነገር ክነግረኩም እየ። ኣብ ደቂ እስራኤል መንፈስ እግዚኣብሔር፣ ባይዘወይ እንታይ ከንብብ መሲሉ፣ እንታይ ከካፍለኩም? ዝወርድ መንፈስን ዝሓድር መንፈስን ኢለ ዘካፍለኩም። ዘን ክልተ ናይ ህዝቅኤል ዝሓድር መንፈስ እዩ ዝዛረብ ዘሎ፣ ትንቢታዊ። ኣብ ዩኤል ዘሎ ግን ዝወርድ መንፈስ እዩ። ዝወርድ፣ ዝፈስስ መንፈስ እዩ። የሱስ ክርስቶስ ጎይታ እዩ። ኣብ ህዝቅኤል ግን ዝሓድር መንፈስ እዩ ዝዛረብ ዘሎ። ክልቲኡ ኸዓ ፕሮፌሲ። ካብ ምንታይ ፕሮፌሲ ዝመጽእ መሲልኩም? ካብ ብሉይ ኪዳን። ኣብ ብሉይ ኪዳን ኣብ ሓድሽ ኪዳን ፍጻመ ክረክብ ኣሎ። ባይዞ እዚ ዝፈስስ መንፈስ ከዓ ሓድሽ ነገር ኣይኮነን። ኣብ ብሉይ ኪዳን ኣበይ ኣበይ ዝፈስስ ነይሩ መሲልኩም? ንምሕጋዝ ዝኣክል ኣብ ነቢ ይፈስስ ነይሩ፣ ኣብ ካህን ይፈስስ ነይሩ፣ ኣብ ንጉስ ከዓ ይፈስስ ነይሩ ማለት እዩ። ሙሴ ንኣሮን ምስ ጸውዖ ኩሉ ኣልባሳትን ኩሉ ክገብሮ ዘለዎ ሕግታት ምስ ኣበለ ሽዑ እንታይ ግበሮ ኢልዎ? ካህን ክኸውን ቅብኣዮ ኢልዎ ንሙሴ ማለት እዩ። መጀመርያ ካህን ናይ ደቂ እስራኤል መን እዩ? ኣሮን እዩ። ስለዚ ንኣሮን ቅብኣዮ ኢሉ ሓደ ቅብኣት ንርኢ ማለት እዩ። ድሕሪ እቲ ቅብኣት መንፈስ እግዚኣብሔር ንዕኡ ንምግልጋል ዝኣክል፣ ኣብ ቅድሚ እግዚኣብሔር ንምዃን ዝኣክል መንፈስ እግዚኣብሔር ይፈሶ ነይሩ፣ ይወርዶ ነይሩ። የሱስ ጎይታ እዩ። ብድሕሪኡ እንተሪእና ከዓ ኤልያስ እግዚኣብሔር እንታይ ኢልዎ? ኤልዛቤል ምስ ሰጎጎቶ ተመለስ ምስ በሎ፣ ኣይትፍራ ተመለስ፣ 7000 ኣለውኒ ኢሉ ምስ ኣተባብዖ፣ እንታይ እሞ ክገብር ትደሊ ኣለኻ ኢልዎ። እንሆ ንኤልሳዕ ወዲ ሻፋጥ ኣብ ክንዳኻ ተኸውን ነቢ ክኸውን እንታይ ግበሮ? ቅብኣዮ ኢሉ። ሓቀይ መጺኡ ኸዓ እንታይ ገይርዎ? ቀቢእዎ ማለት እዩ። ኣብ ምዕራፍ 19 ከባቢ ድዩ ዘሎ? ኣብ ቀዳማይ ነገስት። ኦኬ። ናይ መጨረሻ ቀዳማይ ንጉስ ናይ ደቂ እስራኤል መን እዩ? ሳኦል እዩ። ሓቀይ ኣብ ምዕራፍ 10 ከባቢ ተሪኢኹሞ ኣድጊ ክደሊ ምስ ከደ ማለት እዩ። እግዚኣብሔር እንታይ ኢልዎ? እዚ እዩ እቲ ትማሊ ዝነገርኩኻ ንጉስ እስራኤል ኢልዎ። ሽዑ ኣምጻ ኣቢሉ እንታይ ገበሮ እዩ ዝብል? ምስ ጸውዖ ንጽባሒቱ ምስኡ ምስ ሓደረ ማለት እዩ። ዘይቲ ገይሩ እንታይ ገበሮ? ቀብኦ። እዚ ምቕባእ፣ ምቕባእ፣ ምቕባእ ተባሂለን ዘለዋ ናይ ዝወርድ መንፈስ እዩ። ንምንታይ እዩ ዝወርድ መንፈስ ዝብለኩም ዘለኹ? ዳሕራይ ከረዳእኩም ስለ ዝደለኹ እየ። ስም እግዚኣብሔር ይመስገን። ስለዚ ኣብ ደቂ እስራኤል ኣብ ብዙሕ ፓርትታት ይወርድ ነይሩ እዩ መንፈስ። ኣብ ገለ እዚአን እተን መይን ነገር እየ ዝነግረኩም ዘለኹ። ኣብ ምንታይ፣ ኣብ ምንታይ? ኣብ ካህን፣ ኣብ ነቢ፣ ኣብ ነገስታት። ኣብ ገሊኦም ኣብ ዘመርቲ እውን መንፈስ እግዚኣብሔር እንታይ ይገብር ነይሩ እዩ? ኣብ ናሽናሽ ይወርድ ነይሩ እዩ። ኣብ መሳፍንቲ እውን ይወርድ ነይሩ እዩ። ኣብ በዓል ባሳልኤል ድማ እንታይ ይገብር ነይሩ? ንጥበብ ዝኣክል ይወርድ ነይሩ። ምስ ሙሴ ትሕቲኡ ዝነበሩ ትሕቲኡ ኮይኖም ንኸገልግሉ ከዓ መንፈስ እግዚኣብሔር እንታይ ይገብር ነይሩ? ይወርድ ነይሩ። ኣብ ገለገለ እቲ መይን ነገር ግን ኣብ ሰለስተ እየን። እሰን ከዓ እንታይ እንታይ እየን? ካህን፣ ነቢ፣ እሱ ዝወርድ መንፈስ እየ ዝብለኩም ዘለኹ። ዝሓድር መንፈስ ኣይኮነን። ዝወርድ መንፈስ ማለት ንሓደ ኣገልግሎት ንምስላጥ ዝሕግዞም መንፈስ እዩ። የሱስ ጎይታ እዩ። ኤግዛምፕል ኣብ ሲምሶን እንድሕር ርኢናዮ ሲ መንፈስ እግዚኣብሔር ሽደን ኣንበሳ ተጓነፎ ይብል። ኣብ ተኽሊ፣ ኣብቲ ጀርዲን ማለት እዩ። ሽዑ መንፈስ እግዚኣብሔር እንታይ ኮነ እዩ ዝብል? ወረዶ። ንምንታይ? ነቲ ኣንበሳ መታን ክቐትል ከኽእሎ ማለት እዩ። የሱስ ጎይታ እዩ። ስም እግዚኣብሔር ይመስገን። ስለዚ ከምዚ ሃፕን ክኸውን ዝኽእል እንተ እዚ ክፍጸም ኣብ ሓድሽ ኪዳን ብነቢ ህዝቅኤል እንታይ ይብል ኣሎ? መንፈሰይ ሓድሽ ልቢ ባ ናይ እምኒ ልቢ መጀመርያ እንታይ ክገብረኩም ኢሉ? ከውፅኦ እየ። ድሕሪኡ ኸ ናይ ምንታይ ልቢ ክህበኩም እየ? ናይ ስጋ ልቢ። ሽዑ ኸ መንፈሰይ እንታይ ክገብረኩም እየ? ኣብኡ ከሕድረልኩም እየ ይብል ቃል እግዚኣብሔር። ኣረ ኢየሱስ ጎይታ እዩ። መንፈሰይ እንታይ ክገብረልኩም እየ? ከሕድረልኩም እየ። ሕጂ እዛ ትንቢት እዚኣ መታን ክፍጸም ኣብ ምንታይ? ኣብ ምዕራፍ 14 ዮሃንስ ኣብ 14:17 ኣላትኩም ከምዚ ይብል ብሽም የሱስ፣ ነቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይከኣላን እዩ። ንስኻትኩም ግና ምሳኻትኩም እንታይ ይገብር? እንታይ ይገብር? ይሓድር። ኣባኻትኩም ከ ክነብር እሞ እንታይ ትገብርዎ ኢኹም? ትፈልጥዎ ኢኹም። ጋና እዚ መንፈስ እዚ ግን እንታይ ኣይገበረን ኣሎ? ኣይመፀን። ነቲ ዝመፅእ፣ ስለቲ ዝመፅእ መንፈስ እዩ ጎይታ የሱስ ክርስቶስ ዝዛረቦም ዘሎ ማለት እዩ። ደሴም እዛ ዘረባ እዚኣ ምስ ተዛረባ፣ ጎይታ የሱስ ኣብ 20:20 ኣንብቡለይ። ዮሃንስ 20:20። 20:21። ጎይታ የሱስ ክርስቶስ ዝሓድር መንፈስ ኣብ ውሽጦም ሕጂ ረዮ። ኣብ ብሉይ ኪዳን ሓንሳእ ክወስደኩም። ኣብ ብሉይ ኪዳን እቲ ዝሓድር መንፈስ ኣበይ ነይሩ መሲልኩም? ኣብ ታቦት ኣምላኽ እዩ ነይሩ እቲ ዝሓድር መንፈስ። እቲ ዝወርድ መንፈስ ግን፣ እቲ ዝፈስስ መንፈስ ግን ንኣገልግሎት ኣበይ ዝፈስስ ነይሩ? ኣብ ሰብ እዩ ዝፈስስ ነይሩ። ዋዮ ኣብ ብሉይ ኪዳን እቲ ዝሓድር መንፈስ እዩ። ምኽንያቱ መንፈሶም እንታይ ኣይገበረን? ዳግም ኣይተወለደን። ስለዚ ክሓድር ኣይክእልን እዩ። ጥራይ ይወርዶም። የሱስ ጎይታ እዩ። ጥራይ እንታይ ይገብሮም? ይወርዶም። ኤግዛምፕል ክነግረኩም፣ ሳኦል ምስ በደለሲ መንፈስ እግዚኣብሔር ካብኡ ርሒቑ ናበይ ከደ እዩ ዝብል? ናብ ዳዊት ከደ። እቲ ዝሓድር መንፈስ ኣይኮነን። እቲ ንኣገልግሎት ዝተዋህበ ናይ ንግስነት። ዳዊት ምስ ተቐብአ እቲ ናይ ንግስነት ግን እቲ መንፈስ ናበይ ከይዱ? ናይ ንግስነት መንፈስ፣ ናይ ንግስነት ቅብኣት ማለት እዩ፣ ናብ ዳዊት ከይዱ። ድሓድር መንፈስ ተዝኸውን ግን ናብኡ ይምኸደን ነይሩ። ስለዚ ፈላሊና ክንርእዮ ስለ ዝደለኹ እየ። ኣብ ብሉይ ኪዳን ዝሓድር መንፈስ ኣይነበሮም። ኣብ ገለ ገለ ክትርእዩ ትኽእሉ፣ ግን እቲ ጀነራል ክንፅውዕ ከለና ኣብ ብሉይ ኪዳን ዝሓድር መንፈስ ኣይነበሮም። እንታይ እዩ ነይሩ? ዝፈስስ። ኣብ ዓለምሲ ብቅድስና፣ ኣብ ዓለም ብዓወት መታን ክኸዱ። ኣክቹዋሊ እዚኣ ክስታይ ዕብራውያን ከንብበልኩም 11። ጥዕምቲ እያ። ብሽም የሱስ ክርስቶስ ኩሎም ማለት እዩ፣ ኩሎም ኣብዚ ዘለዉ ብመንፈስ እግዚኣብሔር ተሓጊዞም ዝገበርዎ እዮም። እሞኸ ብዛዕባ ጊደዎን፣ እኒ ባራቅ፣ እኒ ሲምሶን፣ እኒ ይፍታሄ፣ እኒ ዳዊት፣ ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ እዩ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ነቲ ተስፋ እተገብረ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም። ኣንስቲ ንምዉታት ብትንሳኤ ተቐቢለንኦም። ካልኦት እውን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን መግረፍትን፣ ኣብ ልዕሊ እዚ እውን ብመቑሕ ማእሰርቲ ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባግዕ ዲኖ ኣጣል ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዕኦም ዘይትበቅዕ ኮይናስ፣ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጉድጓድን ምድሪ እንታይ ገበሩ እዩ ዝብል? ኮለል በሉ እዩ ዝብል። የሱስ ጎይታ እዩ። እዚ ዘኽእል መንፈስ ኣብ ሓድሽ ኪዳን ክንረኽቦ ኢና። እዚ ዝገብርዎ ዝነበሩ በቲ ዝሓድር መንፈስ ዘይኮነስ በቲ ዝፈስስ መንፈስ እዩ። ነናቱ ፓርት ኣለዎ፣ ግን ከይትደናገሩ ሓደ መንፈስ እዩ። ኣሜን። ኣረ ኢየሱስ ጎይታ እዩ። ብምንታይ እዩ ዝግለጽ እየ ዝዛረብ ዘለኹ። ኣሜን። እቲ ዳግም ዝወልደና መንፈስ ሓደ እዩ፣ መንፈስ ቅዱስ እዩ። እቲ ሓይሊ ዝበና መንፈስ ከዓ እሱ እዩ፣ ሓደ መንፈስ ቅዱስ እዩ። ኣረ ኢየሱስ ጎይታ እዩ። መን ከፊትዋ? ዮሃንስ 20:20። ኣብዚኣ ስምዑኒ። ኣንብብ። ሽዑ የሱስ ከም ብሓድሽ ሰላም ንኣኻትኩም ይኹን፣ ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእከኩም ኣለኹ በሎም። እዚ ኢሉ ኡፍ በለሎም፣ መንፈስ ቅዱስ ተቐበሉ። ኩላኹም እዛ ጥቕሲ ሕዝዋ። ብዙሕ ስለ፣ ማለት ንዓይ እውን ድሕሪ ክንደይ ረኺበያ እዛ ጥቕሲ ኣይተሓዝንያ። ምኽንያቱ ኣርባዕተ ወንጌል ኣሎ፣ ሓቀይ? ኣብ ኣርባዕተ ወንጌል ደቀ መዛሙርቲ ኡፍ በለሎም መንፈስ ቅዱስ ተቐበሉ ዝበሃል ኣይትረኽቡን ኢኹም። ኣብ ኣርባዕተ ወንጌል በጀካ ኣብዛ ጥቕሲ እዚኣ። ኩሉ ኣጋንንቲ ከውፅኡ ስልጣን ይሂብዎም እምበር መንፈስ ኣይኮነን። ኢምፓርቲ እምበረይ ኣብኦም ኮይኑ ዝዓዪ ናቶም ዝኾነ ጸጋ ኣይኮነን። የሱስ ክርስቶስ ጎይታ እዩ። ስለዚ በቲ ናይ ብሉይ ኪዳን ሓይሊ ልክዕ ደስየም ጎይታ የሱስ ክርስቶስ ኢምፓርት ገይርዎም ኣጋንንቲ የውፅኡ ነይሮም። ኡፍ በለሎም መንፈስ ቅዱስ ተቐበሉ ዝብል ኣብ ማቴዎስ ኣይትረኽቡ፣ ኣብ ሉቃስ፣ ኣብ ዮሃንስ፣ ኣብ ዝተፈላለዩ ትረኽቡን ኢኹም። ኣብ ሓንቲ እዛ ጥቕሲ እዚኣ፣ እዛ ጥቕሲ እዚ ኸ መዓስ እያ መሲልኩም? ልክዕ ጎይታ የሱስ ክርስቶስ ምስ ተሰቕለ ማለት እዩ። ኩላቶም ነቶም ኣይሁድ ፈርሁ፣ ልዕሊኡ እንታይ ይብል ኣሎ? ንኣይሁድ ፈሪሆምሲ ኣብ ቤቶም ተዓጽዮም ከለዉ ጎይታ የሱስ ክርስቶስ ከኣ በታ ቀዳመይቲ መዓልቲ ልክዕ ትንስእ ምስ በለ ካልእ ገለ መለ ኣይገበረ። ምጽእ ኢሉ ክንደይ ግዜ ተራእይዎም ኣሎ፣ ሓቀይ? ግን እዚኣ ዝሃፐን እዚኣ ልክዕ ዓቕሊ ገበረን ጎይታ የሱስ ክርስቶስ። ልክዕ መይቱ ምስ ተንስአ፣ ስርናይ እንታይ ኢልዋ? እንተሞተት፣ ተተቐብረትሲ እንታይ ትኸውን ኢሉ? ብዙሕ ልክዕ ብሞትን ትንሳኤኡን ሰባት ፈርዩ። እሶም ከኣ እቶም ደቀ መዛሙርቲ እዮም ማለት እዩ። ልክዕ መይቱ ምስ ተንስአ እቶም ብኡ ዝኣምኑ ህይወት ክቕበልዎ ስለ ዘለዎ እንታይ ገይሩ? ምጽእ ኢሉ ድሕሪ ትንሳኤኡ ማለት እዩ። ኡፍ በለሎም እሞ፣ መንፈስ ቅዱስ እንታይ ገበሩ? ተቐበሉ። እዚ መንፈስ እዚ ናይ ውልድነት መንፈስ እዩ። እቲ ሞር ኢምፖርታንት ማለት እዩ። ኣረ ኢየሱስ ጎይታ እዩ። ብሞትን ትንሳኤን እንረኽቦ ህይወት እዩ። ሰብ ነዚኣ ከይረኸበ ድሕሪኡ ፓርቲ ዋላ ሓንቲ ክገብር ኣይክእልን። መጀመርያ ዳግም ክውለድ ኣለዎ። መጀመርያ እንታይ ክገብር ኣለዎ? ውሉድ ኣምላክ ክኸውን ኣለዎ። ሽዑ እቲ ድሕሪኡ ዘሎ ኣክሰስ ክረክብ እንድሕር ኮይኑ። ደን ዝሓድር መንፈስ ኣብ ውሽጥኻ ትኸል። ረእይዎ ሕጂ ታቦት እግዚኣብሔር፣ መንፈስ እግዚኣብሔር ኣበይ እዩ ነይሩ? ሰለስተ ኤርምያስ ከንብበለይ ቀልጥፍ። ታቦት እግዚኣብሔር ኣበይ እዩ ነይሩ? እባ መንፈስ እግዚኣብሔር ኣበይ እዩ ነይሩ? ኣብ ታቦት እዩ ነይሩ። ኣብ ታቦት ረእይዎ፣ ኣስተውዕሉ። ሳሚ ንጉስ ነይሩ፣ መንፈስ እግዚኣብሔር ኣብ ታቦት ስቲል። ሓፍትና ሽምኪ መን? ሜላት። ጓል ባይዘወይ ንግስነት ስለ ዘየለና ኣብዚ ክሰግር። ዘቢብ ንጉስ ኮይኑ ስቲል መንፈስ እግዚኣብሔር ኣብ ታቦት እዩ ዘሎ። ጆሲ ነጊሱ ብድሕሪኡ ማለት እዩ። ኣብ ክንደይ ዓመታት መንፈስ እግዚኣብሔር ካብ ታቦት ኣየልገሰን። ዋይ? ዝሓድር መንፈስ እዩ። የሱስ ጎይታ እዩ። ምኽንያቱ ኣዳም ትማሊ እንታይ ኢለኩም ኣለኹ? ኣዳም ሓንሳእ ምስ ተጋገየ፣ ነታ ቤት ምስ ኣፍረሳ፣ እታ እንታይ ገይሩ? መንፈስ እግዚኣብሔር ርሒቑ እንታይ ገይሩ? በቃ ኣብ ዕንጨይቲ ክነብር። ስጋዕ መን ዝመጽእ? ስጋዕ ቤቱ ትምለሶ ማለት እዩ። ኣንብባ ኤርምያስ፣ ቀልጥፍ ልጥፍ ኢልካ። ስምዖ ናይ ታቦት ኣምላኽ። እቲ ምስ በዛሕኩምን ዓው በል። ኣብቲ ምድሪ ምስ ተፋሪኹምን ብናይ ታቦት ኪዳን እግዚኣብሔር ኣይክዛረቡን፣ ኣይክሓስብዎን፣ ኣይክዝክርዎን ድማ እዮም። ኣይክተድልዮምን ከኣ፣ ከም ብሓድሽ እውን ኣይክገብርዎን እዮም፣ ይብል እግዚኣብሔር። ሽዑ የሩሳሌም ዝፋን እግዚኣብሔር ክትበሃል እያ። ኣሜን። ኩላቶም ኣህዛብ ከኣ ብስም እግዚኣብሔር ናብ የሩሳሌም ክእከቡ። ድሕርዚ ከም ህልኽ ክፍኣት ልቦም ኣይክመላለሱን እዮም። በቃ ኣኽለካ። የሱስ ክርስቶስ ጎይታ እዩ። እንታይ ይብል ኣሎ? ታቦት እግዚኣብሔር፣ ኤርምያስ ይዛረብ ዘሎ። ታቦት እግዚኣብሔር በቲ ግዜ እቲ እንታይ ትገብሮምን ኢሉ? ኣይተድልዮምን፣ ኣይጥቀሙላን፣ ኣይከተድልዮምን። እንደገና ተመሊሶም ከ እንታይ ኣይገብርዋን ኢሉ? ኣይክሰርሕዋን እዮም። ዋይ? እግዚኣብሔር ቤቱ ረኺቡ። ብምኽንያት ሞትን ትንሳኤን ጎይታ የሱስ ክርስቶስ ቤቱ ረኺቡ። ብመን? በቲ ቀዳማይ ኣዳም ዝወደቕናዮ፣ በቲ ዳሕረዋይ ኣዳም እንታይ ኮይንና ኢና? ተመሊስና ኢና። የሱስ ክርስቶስ ጎይታ እዩ። ህይወት ረኺብና ኢና። ኣሜን። ዳት ሚንስ ቤቱ ረኺቡ ማለት እዩ። ነዚ ምዕራፍ፣ ቀዳማይ ቆሮንቶስ ምዕራፍ 3 እንታይ ኢሉ? ንሕና እንታይ ኢና ኢሉ? ቤት መቕደስ ኣምላኽ ኢና። ቤት መቕደስ ኣምላኽ ምዃንኩምን መንፈስ እግዚኣብሔር ኣባኻትኩም እንታይ ኮይኑ? ተሓዲሩ ትብል ሕዙለይ። ሕጂ ምስ ምንታይ ኣመሳሲልዋ? ምስ ናይ ታቦት ዝሓድር ውሉድ ኣምላኽ ዝኾነ እዩ። ተረዲኹምኒ? ሓደ መዓልቲ መንፈስ እግዚኣብሔር ወሪዱ፣ ኣድጊ ተራኺበ፣ እባ ተዛሪበ። መንፈስ እግዚኣብሔር፣ ዝሓድር መንፈስ ድሂብዋ። ኦኬ፣ ግደፎ ድሓን፣ እዚ ሃቡኒ እቲ ጠንቋሊ። በለዓምስ መንፈስ እግዚኣብሔር ወሪድዎ ተነቢዩ። ውሉድ ኣምላኽ ድዩ በለዓም? ኢቭን ከማን ውሽጡስ ጠንቋሊ። መሰረቱ ጠንቋሊ፣ ውሉድ ኣምላኽ ኣይኮን። እዚ ነዊሕ ግዜ ስለ ዘድልየና ሽግር የለን። የሱስ ክርስቶስ ጎይታ እዩ። መንፈስ እግዚኣብሔር ኣብ ዝተፈላለየ ንጥቕሚ ይወርድ ነይሩ እዩ። ግን ውሉድ ኣምላኽ ስለ ዝኾኑ ይኮን። ሕጂ ግን ሞር ኢምፖርታንት ኣብ ሓድሽ ኪዳን እንታይ ጌርና ኢና? ዝሓድር መንፈስ እንታይ ጌርና ኢና? ተቐቢልና ኢና። የሱስ ክርስቶስ ጎይታ እዩ። ኡፍ በለሎም እሞ ኣየኽኣለሉን ጎይታ የሱስ። ቅድሚ እኮ 3 ዓመትን ገለን ተመላሊሶም ምሽ ኡፍ በለሎም ዝብል ኣይንረክብን። ዋይ? ብቑዓት ኣይኮኑን። ጎይታ የሱስ ክርስቶስ እንታይ ኣይገበረን? ኣይተሰቕለን፣ ኣይተንስአን ከዓኒ። የሱስ ጥዑም እዩ። ኣሜን። ልክዕ ምስ ተንስአ ግን እንታይ ገበረሎም እዩ? ኡፍ በለሎም እሞ መንፈስ እግዚኣብሔር ተቐበሉ። መጀመርያ ውልድነት፣ ልክዕ ሽዑ ታቦት እግዚኣብሔር ከምዚ ሃለውለው ናይ ኣኽሱም ርኢኹምሎም ኣለኹም። ታቦት ከምዚ፣ ከምቲ፣ ታቦት እግዚኣብሔር እንታይ ኣይገብሮምን? ኣየድልዮምን። ንሕና ኢና ቤት መቕደስ። የሱስ ጎይታ እዩ። እዚ እቲ መጀመርያ። ሰብ ግን ውሉድ እባ ሰብ ግን ሕጂ ንኣብነት ክነግረኩም፣ ኡፍ በለሎም እንታይ ገበሩ ምሽ ኢሉ? ተቐበሉ ምሽ ኢሉ ሓቀይ? ብድሕሪኡ ስጋዕ ናብ ምዕራፍ 2 ግብሪ ሃዋርያ ዝበጽሑ ግን ስቲል ላይፎም ከምኡ ነይሩ። ስቲል ላይፎም ኣሸጋሪ፣ ስቲል ላይፎም ፈራህ፣ ስቲል በቃ ከምታ ዝነበርዋ እዩ። ኢቭን ዳግም ተወሊዶም። ሕዙን ሕጂ። እንታይ ገይሩ መሲልኩም? ኣብ ምዕራፍ 21 ዮሃንስ ተሪኽሞ። ጴጥሮስ ከኣ እታ ሓላፍነት ኣላቶ እንድያ። ጴጥሮስ ከኣስ ንሸውዓተ፣ እሱ ድዩ ሻውዓዮም፣ ሽዱሽተ ድዩ? ሒዙ እንታይ ገይሩ? ንኺድ፣ ኣነስ እንታይ ክገብር እየ? ዓሳ ክገፍፍ እየ ኢሉ ሒዝዎም፣ ናይታ ቀዳመይቲ ፕላኑ ዝነበረት ርኢኹም ኣለኹም። ጎይታ ምስ ተኣለየስ ከይዱ። ልክዕ ሙሴ ትዝክርዎ እንዲኹም። ሙሴ ናበይ ምስ ደየበ? ናብ ከረን ሲና ምስ ገበረ። እንታይ ኢሎም? ክላ ሙሴ የለን። ንዓ እንታይ ግበረልና? The same እዩ ሃፐን ኣጋጢሙ። ሙሴ እንታይ ገይሩ እዩ? ከይዱ በቃ የለን ኣበይ? ደንጊዩ። ስለዚ እንታይ ግበረልና? ምራኽ ግበረልና። The same ጴጥሮስ ነታ ቀዳመይቲ ጌግኡ ክደግማ ኢሉ ነታ ዝኸሓደ ማለት እዩ። እንደገና ኣይክእል ይበሉ እሞ፣ ኣይክእልን እዩ። ከም ዘይክእል ዳሕራይ ከርእየኩም የሱስ ጎይታ እዩ። ዳግም ተወሊድካ ስኒ ካብ ዓለም ከይትፍለ ትኽእል። ዳግም ተወሊድካ ክትቅደስ ኣይትኽእል። ዳግም ተወሊድካ ኩሉ ክትገብር ኣይትኽእል። The same ፈራህ። The same ተሓጢኣትካ ከምኡ። ሰታይ ሽጋራ ተኾንካ ኣይትቑረጽን እያ። ሰኽራም ተኾንካ ኣይትቑረጽን። ሪሌሽን ምስ ዓለማዊ እንተሊካ ኣይትቆርጾን ኢኻ። ዳግም ስለ ዝተወለድካስ ዳግም ተወሊደ ኢናፍ። ኖ፣ እዚ ትምህርቲ ኣሜሪካውያን ሓደ ሓደ። ዋን እንታይ እያ ትብል እታ እንግሊሽ? ዋን ሴቭድ፣ በቃ። ከምኡ ዝበሃል ሃለውለው የለን። የሱስ ጎይታ እዩ። ኣሜን። የሱስ ጎይታ እዩ። ናብ ሓደ ከብጽሓኩም ስለ ዝደለኹ። ስቲል ባህሪኡ the same። ሽዑ ጎይታ የሱስ ክርስቶስ ብለይቲ መጺኡ እንታይ ኢልዎም? መጺዎም ብወጋሕታ እባ ለይቲ ሙሉእ ዓሳ ክገፉ ፈቲኖም፣ ግን እንታይ ገበሩ? ኣይሰኣኑን። ኣምላኽ የለን። ፕላን ናይ ኣምላኽ ኣይኮነን ጴጥሮስ ገይሩ። ሽዑ ጎይታ የሱስ ክርስቶስ ኣቱም ደቀይ ዝብላዕ ዶ ኣለኩም ምስ በሎም፣ የብልና። በሉ እስከ ተረኸብኩም ናብቲ ወሰን ግበርዎ ኢሎም። ወሰን ገይሮም ገፊፎም ማለት እዩ። ሽዑ ዮሃንስ ኣለልይዎ። ኣታ ጴጥሮስ ኢሎ፣ ኣቤት ጎይታይ እምበር ኢሎ። ዋት ኢሉ ምስ ክዳኑ ውፅእ ይብለና፣ ክዳኑ ውፅእ ነይሩ ተኸዲኑ ከዓ ይብለ፣ ምስ ተኸዲኑ ናብቲ ባሕሪ ኣትዩ ጎዩ ንጎይታ ርእይዎ። የሱስ ክርስቶስ ጎይታ እዩ። ቀልጢፉ ተመላሲ እዩ ጴጥሮስ፣ ትፈልጥዎ ኢኹም። ሓንቲ ተጋጊ ቀልጢፉ እዩ ዝምለስ። የሱስ ጎይታ እዩ። ከምኡ ልቢ ይሃበና። ኣክቹዋሊ ብጣዕሚ ውዑይ እዩ። ቀልጢፉ ጠንቀም ይብል፣ ቀልጢፉ ከዓ ምለስ። ተመላሲ ልቢ። የሱስ ጎይታ እዩ። ኣስተውዕሉ ግን፣ ኣነ ደልየ ዘለኹ፣ ጎይታ ምስ ረኸቦ ግን እንታይ እዩ መሲልኩም? መኣዲ ምስ ገበሩ፣ ህዱእ ጎይታ፣ ጴጥሮስ ኢልዎ፣ ኣቤት፣ ተፍቅረኒ ዶ ኢኻ? ኣነ ከም ዘፍቅረካ ንስኻ ትፈልጥ። ሰለስተ ግዜ፣ ሰለስተ ግዜ ስለ ዝሓተቶስ እንታይ ኮነ እዩ ዝብል? ጓሃየ፣ ሓቀይ? ጉሂ፣ ጎይታ ኩሉ ትፈልጥ፣ ኣነ ከም ዘፍቀርኩኻ ትፈልጥ ኢኻ። ግን ኣይክእልን ማለት እዩ። ኣይከኣልኩን። ስለዚ እንታይ ኢልዎ መሲልኩም? ስም እግዚኣብሔር ይመስገን። ኣብ ግብሪ ሃዋርያት ምዕራፍ 1 ገንጽለለይ። ኣይከኣልን እዩ። ዳግም ስለ ዝተወለድካ ካብ ዓለም ክፍለ ኢልካ ፍትሕትሕ ኣይትበል። ዝግበር ነገር ኣሎ። ኣሜን። የሱስ ጎይታ እዩ። ኧረ ኢየሱስ ጎይታ እዩ። ምዕራፍ 1 ኣንብበለይ፣ እታ ሓይሊ ከይተቐበልኩም ትብል ኣብ ምዕራፍ 1 ኣላትካ ግብሪ ሃዋርያት። ቀልጥፍ። ኣነስ ሞባይል ምቐልጠፈኒ ነይሩ፣ እዚ ግንጽል ናብዓል። እወ። መንፈስ ቅዱስ ናባኻትኩም ምስ ዝወርድ ግና፣ መንፈስ ቅዱስ ናባኻትኩም እንታይ ምስ ገብር? ምስ ዝወርድ። ሓይሊ ክትቅበሉ ካልእ ኣንብብና። እወ። ንሳቶም ብሓንሳብ ከሎ ኸዓ ዮሃንስ ብማይ ዘጥምቕ፣ ንስኻትኩም ግና ድሕሪ ቁሩብ መዓልታት ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ፣ ካብ የሩሳሌም ከይወጹ ኣዘዞም። ኣዘዞም። ሽዑ ተኣኪቦም ከለዉ፣ ጎይታ፣ በዚ ሰዓት እዚ ዶ ንእስራኤል መንግስቲ ከተቕንዓላ ኢኻ ኢሎም ሓተትዎ። እወ። ንሱ ኸዓ ኣቦ ብስልጣን ዝመደቦ ዘመን ግዜኡን ክትፈልጡ ናባታትኩም ኣይኮነን። ስምዑ ሕጂ። መንፈስ ቅዱስ ናባኻትኩም ምስ ዝወርድ፣ መንፈስ ቅዱስ ናባኻትኩም እንታይ ምስ ዝኸውን? ምስ ዝሓድር እዩ ዝብል ዘሎ? ምስ ዝወርድ። ምስ ዝወርድ፣ ሓቀይ? ምኽንያቱ ዝሓድር ሓንሳእ እንታይ ገይሮም እዮም? ተቐቢሎም እዮም። ሽዑ እንታይ ክትገብሩ ኢኹም እዩ ዝብል። ሓይሊ ክትቅበሉ ኢኹም። ሽዑ ኸ? ኣብ የሩሳሌም፣ ኣብ ኩላ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ ምስክር ክትኮኑ ኢኹም። ሞባይል ከይትወድቕ። እንዳረኣይዎ ዓረገ። እግዚኣብሔር ይባረክ። የሱስ ክርስቶስ ጎይታ እዩ። እንታይ ዝብል ዘለኹ መሲልኩም? ኣብ ግብሪ ሃዋርያት ምዕራፍ 2 ጎይታ የሱስ ክርስቶስ ግን ምስ ሓተትዎ እንታይ ኢልዎም? መንፈስ ቅዱስ ናባኹም እንታይ ምስ ገብር? ምስ ዝወርድ። ሽዑ እንታይ ክትቅበሉ ኢኹም? ኦኬ። ኣብታ ኦም በለሎም መንፈስ ቅዱስ ተቐበሉ፣ ግን ዝሓድር መንፈስ ስለ ዝኾነ፣ ካብ ዓለም ኣይፈለካ፣ ገለ ኣይፈለካ። ግን እቲ ሞር ኢምፖርታንት እሱ እዩ። ዳግም ግን ክትውለድ የኽእለካ እዩ። ግን ካብ ዓለም ክትፍለ፣ ክትተብዕ፣ ክትውስን፣ ካብ ዓለም ሲ ክትፍለ፣ ክትቅደሰሉ፣ ንኣምላኽ ክትፍለየሉ፣ ከኤክላሽያ ዝብል ምውፃእ ምፍላይ ንኣምላኽ ክኸውን እንተኾይኑ ግን ግብሪ ሃዋርያት ምዕራፍ 2 ክትበጽሕ ኣለካ። ኣሜን በሉኒ። ኣረ ኢየሱስ ጎይታ እዩ። ሽዑ እንታይ ገይሩ? ሓይሊ ከይተቐበልኩም ካብ የሩሳሌም እንታይ ኣይትገብሩ? ከይትወፁ። ክትገፍፍ ኢልካ ኣይትወፅእ። ኣብኡ ክትክሕድ ኢኻ። እንተረኺቦም መጻሕፍትን ፈሪሳውያን ካልኣይ ከኽሕድዎ እዮም። ስለ ሓይሊ የብሉን። ኣረ ኢየሱስ ጎይታ። ስለ ተሰወር። እንታይ ግበር? ተሓባእ። እንታይ ግበር? ጾም ጸሎትን ኣስታት 120 ዝኾኑ ሲ እንታይ ይገብሩ ነበሩ እዩ? ብሓባር እንታይ ይገብሩ? ይጽልዩን ይጾሙን ነበሩ። ሓቀይ? ተሓብኡ ጸልዩ ኢልዎም። ስጋ መዓስ? ስጋ ሓይሊ ዝቕበሉ። ኣረ ኢየሱስ ጎይታ እዩ። ስለ ዳግም ስለ ዝተወለድካ ስኢልካ ተሸኒንካ ኣይክየድን እዩ። ሓይሊ ክትቅበል ኣለካ ንዓለም ክትስዕራ። ኣረ ኢየሱስ ጎይታ እዩ። ተሰወር እንታይ ግበር? ቃል ኣምላኽካ ብላዕ። ተሰወር ጸሊ። ተሰወር ጾም ጸሎትን ግበር። ሓይሊ ምስ ተቐበልካ ተገቲርካ ውጻእ፣ ዝስዕረካ የለን ሽዑ። ኣረ ኢየሱስ ጎይታ እዩ። ኢቨን እንታይ ክትገብር ኢኻ? እንታይ ክመጹኻ እዮም፣ ንስኻ ግን እንታይ ክትገብሮም ኢኻ? ክትስዕሮም ኢኻ። ኣረ ኢየሱስ ጎይታ እዩ። ዋይ ሓይሊ ተቐቢልካ ኢኻ። ተጠንቀቕ ኢልዎ። ተፍቅረኒ ሰለስተ ግዜ፣ ሰለስተ ግዜ ናይ ፍጻሜ፣ ሰለስተ ግዜ እንታይ ግበር? ተፍቅረኒ ዲኻ ኢልዎ። እወ፣ በል ሕጂ ጠንቀንቀን ከይትብል ኢልዎ። ኪድ 120 ሒዝካ እንታይ ግበር? ተሰወር ኢልዎ። ከይትወፅእ ነቕ ከይትብል ጾም ጸሎትን ግበር። ልክዕ ግብረ ሃዋርያት ኣንብቦ ምዕራፍ 1። ኣሜን። እወ። በተን መዓልታት እቲአን 120 ዝኣኽሉ ሰብ እወ። ኣብኡ ተኣኪቦም ከለዉ፣ ጴጥሮስ ኣብ ማእከል እቶም ኣሕዋት ንሲሉ፣ ኖ፣ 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 ኖ። ምዕራፍ 2። እወ። ኣብ መበል 50 መዓልቲ ድማ መበል 50 መዓልቲ። ሓቢሮም ብሓንሳእ ነበሩ። ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ እወ። ካብ ሰማይ ደሃይ መጸት። ነታ ኣብኣ ተቐሚጦማ ዘለዉ ቤት እውን ንብዘላ መልኣ። ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም። ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። ተቐመጠ። ኩሎም ድማ መንፈስ ቅዱስ መልኡ። መንፈስ ቅዱስ ክዛረብ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ። ተወዲኡ፣ ኣርባዕተ ነጥቢ። የሱስ ክርስቶስ ጎይታ እዩ። ክሓተኩም እንዶ፣ ክሓተኩም። ሓደ ሕፉር ሰብ ረእይዎ። ሓፋር ስቕ ኢሉ፣ ሓፋር። መስተ ስትይዎ። ከምኡ ቀሊል የለን። ኣብ ልቡ ዘሎ እዩ ዝፍርፍሮ። ኣይፈርህ፣ ኣየብል፣ ዋላ ጸፊዕኻዮ እንደገና ይዛረበካ። ባዕልኻ ፍለጥ ይብለካ፣ ቀጢኑ ዋላ ስኢሉ ዘይብሉ ነብሲ። የሱስ ጎይታ እዩ። ከመይ እዩ ዝመስሎ መሲሉ? ሓደ ጅግና ኮይኑ እዩ ዘርእዮ እቲ ድራግ። ንዓኻ ክንዲ ገለ ሳምስ ኣብዚኣ ኮይኑስ ከምዚ ገይሩ ክሓንቀካ ይፍትን። ዋይ እዩ? ኣብ ውሽጡ ሓይሊ ኣሎ። ዘድፍሮ ሓይሊ ኣሎ። ኣሜን። የሱስ ጎይታ እዩ። ኣረ ኢየሱስ ጎይታ እዩ። ዘበርትዖ ነዚ እኳ እዩ ስለ ዘይፈልጦም እቶም ኣህዛብ ኣብ ደገ ነበሩ። እንታይ እዮም እዚኦም? ጉዕ መሰትዮም እንታይ ኮይኖም ይብሉ? ጸጊቦም። ምኽንያቱ ቀደም ፈሪሆም እንታይ ይገብሩ ነይሮም እዮም? ይሕብኡ ነይሮም እዮም። ሕጂ ግን ሓይሊ ምስ መጸ ክትሕባእ ኣይትኽእልን ኢኻ። ክስወርሲ እንታይ ኣይትገብርን ኢኻ? ኣይትኽእልን ኢኻ። ኩሉ ይደላይ ኢኻ። ኣረ ኢየሱስ ጎይታ እዩ። ኩሉ ዝደለየካ ሽዑ ኩሉ እሞ በጃኻ እንታይ ክንገብር? ቅድሚ ሕጂ እኮ ቀጥቂጦሞም፣ ኣሳጒጎሞም፣ ንጎይታ ሰቒሎሞ ሲ መፂ ኢሎም ንጴጥሮስ፣ እሞ በጃኻ እንታይ ክንገብር? እንታይ ክንገብር ትደልየና ኣለኻ ኢሎሞ። እዚ ተስፋ ንዓኹም ንደቆምን ተመለሱ ኢሎ። 3000 ብሓንቲ ሰበይቲ እኳ እዩ ሃዲሙ። ሓንቲ ሰበይቲ እኳ ሃዲማቶስ ኣይትዝክርዎ እንዲኹም? ሓንቲ ሰበይቲ ሃዲማቶስ ኣብ ቅድሚ 3000 ድሒኖም እምበር ክንደይ ኣሽሓት እዮም እኮ። ኩሎም እዮም ተኣኪቦም። ዘሎ የሩሳሌም እያ ተኣኪባ። የሱስ ጎይታ እዩ። ዋይ ድማ ኣብ ቅድሚ፣ ሕጂ ኣብ መንጎ ዘሎ ፍልልይ ረእይዎ። ሓይሊ ተቐቢልካ ትስጉሞ፣ ሓይሊ ከይተቐበልካ ትስጉሞ። ረእይዎ። እቲ ሪስክ እዩ። ሪስክ። እንታይ ኢሎ መን እዩ? ቢሊ ግራሃም ዲ ሓቀይ? Powerless is risk። ድገማ። Powerless is risk። ቀንበይ ቀንበይ እንዳበልካ ክትምስክር ደሊኻ ጸፊዖም ሓድጉኻ። ሓይሊ ደይብልካ? ንዕቐካ ሰይጣን። ያ፣ ሪሊ። የሱስ ክርስቶስ ጎይታ እዩ። ዳግም ስለ ዝተወለድኩ ኖ፣ ሓይሊ ተቐበል፣ ኣንብብ፣ ጸሊ፣ ብርትዕ፣ ተሰወር፣ ክብሪ ኣምላኽ ድለ፣ ሓይሊ ተቐበል። ሽዑ እንታይ ክትገብር ኢኻ? ኣብ ቅድሚ ጸላኢኻ ከይተረፈ ፊት ንፊት እንታይ ክትገብር ኢኻ? ደው ክትብል ኢኻ ከም ሓውና። የሱስ ክርስቶስ ጎይታ እዩ። ተባዕ ሰብ ርኢኹሞ? ክነግረኩም፣ ናብ ሲምሶን ክወስደኩም። ሲምሶን ሲ እቲ ኣንበሳ እንታይ ኢልዎ ኣሎ? ኣረጊት ኣንበሳ ድዩ ኢልዎ? ጸውዕለይ። ሽደን፣ ሽደን እንታይ ማለት እዩ? መንእሰይ እኮ ያንግ፣ ሓይሊ፣ ከምዞም ስፖርት ዝሰርሑ ያንግ፣ ፋይረጅ ርኢኹሞም ኣለኹም? ከምኡ እዩ ጓኒፍዎ። ሲሉ ሓደ ቀንበይ በይ ዝብል ኣንበሳ ኣይኮነን። ሽደን ኣንበሳ፣ ኣንበሳ ኣይፈርህ፣ ሲምሶን ኣይፈርህ። ክልቲኦም እዮም ተጋጨም። ሪኦስ ኣይሃደመን። መንፈስ እግዚኣብሔር እንታይ ገበሮ እዩ ዝብል? ወረዶ። ሕጂ መንፈስ እግዚኣብሔር ክወርደልና ኢና ንጽበ ዘለና። የሱስ ጎይታ። ዘበርትዓና ኣብ ቅድሚ ሽደን ኣንበሳ። ቃል እግዚኣብሔር እንታይ ይብል ኣብ 91 ትፈልጥዎ ኢኹም። ኣርቶሎሜን ኣንበሳ እንታይ ትገብር ኢኻ? ክትከይድ። ሽደን ኣንበሳን ገበልን ከኣ እንታይ ትገብር ኢኻ? ትረግጽ። ሓይሊ ምስ ተቐበልካ ኢኻ ከምኡ። ዳግም ስለ ዝተወለድካ እዋ። ከይንብብካ ኣይጸለኻ ምክርካ ትወጽእ። ዓለም ትበልዓካ። ባቢሎን ትሕዘካ። እታ መንዝራ ተረኺባትካ ከኣ ትጠልፈካ። ስለዚ ኣበይና ትማሊ እንታይ ኢለኩም? ኣበይና ደለና ኢለኩም? ኣብ ባቢሎን ኢና ደለና። ኣምላኽ እዩ፣ እንታይ ዝገብር ደሎ? ጎይታ የሱስ ክጽሊ ከሎ ነጊረኩም ሓቂ? ካብ ዓለም ከተውፅኦም ዘይኮነስ፣ ካብቲ እኩይ፣ ብእኩይ ተታሒዛ ኣላ። ግን ተቢዕና ኢና ንኸይድ ዘለና። ግን powerless is every day risk ስለ ዝኾነ፣ ፓወር ክትዕጠቕ ይደለካ ኣምላኽ። ታተ ከብለካ ይደሊ። የሱስ ጎይታ እዩ። ኣረ የሱስ ጎይታ እዩ። ሰብ ቀንበይ እንድሕር ኮይኑ ውሽጥኻ ኩሉ ይደፍረካ። ኢቨን ሰብ ንባዕሉ ኣብ ምሕዝነት ዘሎ ሰብ ከምዚ ኢሉ ተተዳልታ ሎማዓንቲ ከምኡ ገይሩ ድርእየኒ ገለ ከምዚ፣ ጥሙይ ርኢኹም ኣለኹም? ጥሙይ ሰዓል ሕዞ፣ ዓሶ ሕዞ፣ ኩሉ ሕማም ተሰሊፉ እዩ ናብኡ ዝመጽእ። የብሉን ሓይሊ፣ ብጥሜት ዘቕበበ እዩ ማለት እዩ። የሱስ ክርስቶስ ጎይታ እዩ። ረእይዎ፣ መንፈሳዊ ጥሜት ዘለዎ ሰብ፣ መንፈሳዊ ሓይሊ ዝተወቕዐ ሰብ ኩሉ ሓጢኣት እዩ ዝመጾ። ዋላ መጺ ሓደ ወዲ፣ ሓደ ሓው መጺ ሕቑፍ ተቢሎ፣ "ኣንተ ከመይ ገይሩ እዩ ከድሕዘኒ?" ገለ እዩ ዝብል። ነግራም፣ ጸፋር፣ ተናጋራይ፣ ሓማያይ፣ ቂመኛ። ስለምንታይ ቂም? ዋላ ቃል እግዚኣብሔር እሳ ይብል፣ "ነቶም ዝበደሉኹም እንታይ ግበሩ?" ንዝበደሉና ይቕረ ክንብል ኣይኮነንሲ፣ በዲልካዮም ከማን እንደገና ክትውስኾም ኢኻ ትደሊ ሓይሊ ተዘይብልካ። ኣረ ኢየሱስ ጎይታ እዩ። ኩሉ ግዜ ቆልዓ፣ ኩሉ ግዜ ህፃን፣ ኩሉ ግዜ ኢየሱስ ክርስቶስ ጎይታ እዩ። ስለዚ ሓይሊ ስቴፕ ኣለዎ። 47 እንታይ ኢሉ ኣሎ ሕዝቅኤል? ትፈልጥዎ ኢኹም ሓቂ? ወሰደኒ እሞ እንታይ ገበረኒ? በቲ ማይ እንታይ ገበረኒ? ኣሳገረኒ። ኣበይ በፂሑ? ክሳብ እግረይ በፂሑ ኢሉ፣ ክሳብ እግሪ እዚ ማለት እዩ። ሽዑ እንደገና እንታይ ገበረኒ? ወሰደኒ። ኣበይ በፂሕኒ ኢሉ? ኣብ ብርከይ። እንደገና ወሰደኒ። ኣበይ በፂሕኒ? ሕቖይ። ኣሜን፣ የሱስ ጎይታ እዩ። ዕጡቕ ሰብኣይ ማለት እዩ። ስም እግዚኣብሔር ይመስገን። ሽዑ ኸ እንደገና ወሰደኒ፣ ሓሚስካ ክሳብ ዘውፃእ ክብሪ ኾነኒ ኢሉ። ሃሌሉያ። ሽዑ ኣብ ኣዕይንትኻ ኣጋንንትን መላእኽትን ቁሉዓት እዮም ክትርኢ ትኽእል ኢኻ። ቃል እግዚኣብሔር ኣብ ምዕራፍ 4 ኤፌሶን እንታይ ኢሉ መሲልኩም? ስቴፕ ሰሪዑ ናብ ሕብረት እምነት ኢሉ፣ ሓቂ? ድሕሪኻ ናበይ? ናብ ፍልጠት ወዲ ኣምላኽ ኢልዎ። ምስ ወዲ ኣምላኽ ክትዘራረብ ትጅምር፣ ክትላለ ትጅምር፣ ባዕልኻ ከተንብብ ትጅምር፣ ክትጸሊ ትጅምር። የሱስ ጎይታ እዩ። በታ ሕዝቅኤል ከኣ ከተርጉመልኩም ኣብ ምንታይ በጺሕኒ ኢሉ እታ ካልኣይቲ ኣብ ብርከይ ክትጸሊ ናይ ምንብርካኽ ካብ ቁልዕነት ሓሊፍካስ ባዕልኻ ክትንብርከኽ ባዕልኻ ክትበልዕ ትጅምር። ሳልሳይ ስቴፕ ከኣ ክነግረኩም ሽዑ ኸ ኣብ ሕቖይ በጺሕኒ ኢሉ ሓቀይ ኣብታ ኤፌሶን ከ እንታይ ኢልዎ እታ ሳልሰይቲ እኹል ሰብኣይ ኢልዎ ኣሎ። እኹል ሰብኣይ ዘውጻእካን ዘእትወካን ትፈልጥ። የሱስ ጎይታ እዩ። ማንም ኣይደፍረካን። ኣረ የሱስ ጎይታ እዩ። እኹል ሰብኣይ ኣምላኽ ዝምክሓልካ ሰብኣይ ትኸውን ማለት እዩ። ሽዑ እታ ሳልሰይቲ ሓምቢስካ ክሳዕ ሰብ ህንጻ ክብሪ ኮነ። እታ ኤፌሶን እንታይ ኢልዋ? ናብ ምልኣት ክርስቶስ ክሳዕ እንታይ ትገብሩ? ትበጽሑ። መን እዩ ሓረር ዝብል ነዚ ነገር እዚ? ኣመን እዩ። መን እዩ? መን እዩ ሓረር ዝብል? የሱስ ጎይታ እዩ። መን እዩ? መን እዩ? ስቴፕ ኣለዎ። ኣሜን። የሱስ ጎይታ እዩ። ሎሚ ኣብዚ ኣለኻ፣ ጎይታ ይደልየካ ኣሎ ኣብ ብርኪ ክትበጽሕ። ሎሚ ኣብ ብርኪ ኣለኻ፣ ጎይታ ይደልየካ ኣሎ ኣበይ ክትበጽሕ። ዕጡቕ በቃ፣ ዕጡቕ። ኣጋንንቲ በዲሆምኻ ያዊ ተጋጭዮም እዮም ዝወድቁ። ኣሜን። የሱስ ጎይታ እዩ። ማንም ይምጻእ ኣባኻ ተጋጭዩ እዩ ዝወድቕ። ኢቭን ከማን ከምቲ 10 ግዜ ጆሲ ዝብለና፣ ንሮሽ መታን እንታይ ክገብረካ? ኣጋንንቲ ዝቑጽዑ እንተልዮም ናበይ እዮም ዘምጽኦም መሲልካ? ናብ ዘቢብ። ናባኹም እዩ ዘምጽኦም። ኣሸገርቲ ኣጋንንቲ ሰሪዕቶ ኣቢሉ የምጽኦም። እሶም ትንክፉኻ ጸግዕኻ ትሓድጎም ይቕጽዑ። ክቖጽዖም ኢሉ እግዚኣብሔር ኣጋንንቲ እውን የምጻልካ እዩ። ሓደ ሓደ ግዜ ለስ ስለ ዝኾንና እቶም ክቕጽዑ ዝመጹ ትቐጽዖምኻ ከዱ እምበር የሱስ ጎይታ እዩ። ክቕጽዑ እዮም ዝመጹ መታን ከውድቐካ ኢልዎ። ደሪኸ ናበይ ከምጻካ? ናብ በረኽቲ እስራኤል ከምጻካ ኢልዎ ንሮሽ። እንታይ ክገብረካ? ሽዑ ግርማውነተይ ታገብረኒ። ግርማውነተይ ታገብረኒ፣ እንታይ በለኒ? ክስርቐኒ እግዚኣብሔር እኮ እዩ። ግርማውነተይ ስርቐኒ ክርእየካ፣ ሽዑ ታገብረካ፣ ብድንገት ከጥፍኣካ ኢልዎ። የሱስ ጎይታ እዩ። ኣረ የሱስ ጎይታ እዩ። ዓለም ክድሕን ናባኻ እዩ ዘምጻ፣ ኣጋንንቲ ክቕጽዑ ናብ መን እዩ ዘምጻ? ናባኻ። ኣነ በዚ ቅነ ዘልምደኒ ኣሎ እግዚኣብሔር። ብጣዕሚ፣ ብጣዕሚ። መናፍስቲ ክዋግኡ እንድሕር ርእዮም፣ ፊሊንግ ተተሰሚዑኒ ክቕጽዑ እዮም መጺኦም ማለት። ኣታ ኣጋንንቲ ቀጽዓካ ኣለኹ እየ ዝብሎ። የቃጽለካ ገለ ኣይኮንኩን። እቐጽዓካ ኣለኹ። ክትቅጻዕ ኢኻ መጺኻ። የሱስ ጎይታ እዩ። ሸበጥ፣ ንሕና ኢና። ኣሜን። ጎይታ የሱስ ኣብ ውሽጥና ኮይኑ እዩ ዝቐጽዖም። ኣሜን። ጎይታ ኣበይ ድዩ ዘሎ ሕጂ? ንመን ይጽበ ኣሎ? ኣበይ ኮይኑ ኣክት ዝገብር? መንግስቲ ኣምላኽ ኣብ መን ኣላ ኢልዋ? ኣብ ማእከልኩም። ብምንታይ ትስፋሕፋሕ ኣላ? ብኣና። የሱስ ጎይታ እዩ። በሉለይ እስከ፣ powerless is every day time risk። ስለዚ ዳግም ስለ ዝተወለድካ ከምኡ ኣይኮነን። እቶ ናብ ምዕራፍ 2 ዝተመቓቐለ ልሳን ሓዊ እንታይ ገበሮ? ተራእዮም። ኣሜን። ኦኬ፣ ሕዝቅኤል ምዕራፍ 28 ናይ መጨረሻ ጥቕሲ። ሓዊ እንታይ ገበርኩኻ? በላ በጃኻ ሰብ። ረእዩ ኣበይ ከም ዝነብር ነበረ ሰይጣን። ኣበይ ሸኣሳ ክውዳልኩም እየ። ስም እግዚኣብሔር ይመስገን። ኣብ ገነት፣ ኣብ ገነት ኤደን። 28 ሕዝቅኤል። እወ። ብብዝሒ ኣበሳኹም ብዘይ ቅንዕና ዝኸድካዮ። ዓው በል፣ በቲ ዘለዎ ኣይሰምዑኻን ኣለዉ። ብብዝሒ ኣበሳኻን ብብዝሒ ኣበሳኻ። ብዘይ ቅንዕና ዝነበርካዮ ነድርኻ ንመቕደስካ ኣርኪስካዮ። ስለዚ ካብ ውሽጥኻ ሓዊ ኣውጻእኩ። ካብ ውሽጥኻ እንታይ ገበርኩ? ንሳ እውን በልዓትካ። ሓዊ ኣውጻእኩ። ንሳ ኸኣ በልዓትካ። ኣብ ምድሪ ኵላቶም ዝርእዩኻ ድማ ኣብ ምድሪ ሓሙኽሽቲ። ሓሙሽቲ እንታይ ገበረትካ? በላ። ረእይዎ፣ ኣስተውዕሉ ሕጂ። እቲ ሓዊ ኣብ ውሽጢ ሰይጣን ኮይና ቅድሚ ውድቀቱ ኣብ ቅድሚ እግዚኣብሔር ተቕርቦ ናይ መንፈስ ቅዱስ ሓገዝ እዩ። ዝፈስስ መንፈስ እዩ። ኣብ ቅድሚ እግዚኣብሔር ግቡእ ኮይኑ፣ ብቅድስና ብፍርሃት ኣምላክ ከገልግል ተኽእሎ ሓዊ እያ። ሓደ መዓልቲ ግን ያ ወርሽፕ ኣብ ቅድሚ እግዚኣብሔር ሸፋኒ ክብሪ ኣምላኽ እዩ ነይሩ። ክብሪ ካብቶም ክሩብ እዩ። የሱስ ጎይታ እዩ። ሓንቲ መዓልቲ ግን ምስ ተዓበየ እንታይ ኮይኑ? ደርቢዎ። ክድርብዮ ከሎ እንታይ ኢሉ? ነቲ ሓውስ ካብ ውሽጥኻ እንታይ ገበርኩ? ኣውጻእኹኻ። ንሳ ኸኣ እንታይ ገበረትካ? በልዓትካ። እሱ ጥራይ ኣይኮነን። እንታይ ገበረትካ እዩ? ኣብ ቅድሚ ኩሎም ከኣ ሓሙሽቲ። ካብ ኩሉ ፍጥረት ዝተዋረደ መን እዩ? ዝብኢ ኣይኮነን። ሰይጣን። ናይ መጨረሻ ደንቆሮ መን እዩ? ዘዋጽኦ ዘይፈልጥ፣ ምስ መን ከም ዝበኣስ ዘሎ ዘይፈልጥ። ኣረ ኢየሱስ ጎይታ እዩ። እዛ ቆልዓ ምሳይ ተተባኢሳ፣ እሳ ድያ ጸገም ዘለዋ ኣነ? ኣረ ኢየሱስ ጎይታ እዩ። ዘዋጽኦ ዘይፈልጥ ደንቆሮ ማለት እዩ። እንታይ ኢኻ ትብላ እታ ጥበብ? ጥበብ እቲ ጠቢብሲ መገዱ ምፍላጥ እዩ። ጥበብ ዝጎደሎ እዩ። እንታይ ከም ዝገብር ዘይፈልጥ። የሱስ ጎይታ እዩ። ግን እንታይ ገይሩ እዩ ዝብል እታ ደለያ ደሎ? እታ ሓውስ እንታይ ገበረት? ካብ ውሽጥኻ እንታይ ገበርኩ? ኣውጻእዋ። ሽዑ ንሳ እንታይ ገበረትካ? በልዓት። ንምንታይ እዩ? ኦኬ፣ ንምንታይ ሰይጣን ዘሳጉገና ሕጂ? ንምንታይ ፍጹም ጽልኣት ዝጸልኣና? ብግብሪ ሃዋርያት ስለ ዝሓለፍና እዩ። ኣሜን። መንፈስ እግዚኣብሔር ካብ ብምንታይ መጺዎ? ዮሃንስ ክዛረብ ከሎሲ፣ ዮሃንስ መጥመቕ፣ ንሱ ግና ብምንታይ ከጥምቐኩም ኢሉ? ብሓዊ እንታይ? መንፈስ ቅዱስ ከጥምቐኩም ኢሉ። ግብረ ሃዋርያት ከኣ እንታይ እዩ ተራእይዎም? ዝተመቓቐለ ልሳን ሓዊ ተራእዮም፣ ኣብ መን ተቐመጡ? ኣብ ነፍሲ ወከፎም ከኣ እንታይ ገበረ? ተቐመጠ። ኣሜን፣ የሱስ ጎይታ እዩ። ሕጂ እዚ ሓዊ ኣበይ እያ ዘላ መሲልኩም? ኣባና እያ ዘላ። ኣበይ ዝነበረት ሓዊ እያ ግን? ናተይ ሕቶ። ኣብ ሰይጣን ዝነበረት ሓዊ እያ። ንዓና ስለ ዝተዋህበትና ሽዑ እንታይ ይገብር? ነቲ ሓዊ ፈልጣ እዩ። ክትንክፈካ ኣይክእልን እዩ። እታ ኣብ ውሽጢ ዝገበረቶ ሓዊ ኣብ ውሽጥኻ እያ ዘላ። ኣብ ውሽጥኻ እያ ዘላ። ኣሜን፣ የሱስ ጎይታ እዩ። ስለዚ ክትንክፈና ኣይክእልን እዩ። ይፈልጣ እዩ። ናይቲ ሓዊ ኢድ ይፈልጣ እዩ። ሓዊ ውሽጢ እያ ገይራቶ። የሱስ ጎይታ እዩ። ተቐንጢጡ እኮ እዩ። ኣብ ቅድሚ ተቐንጢጡ ሲ ጻሕ ኢሉ። ሶሪ። የሱስ ጎይታ እዩ። እቲ ሓዊ ሕጂ ንመን ይካፊልዎ ጎይታ? ብምስሉ ፈጢሩ ንዓና። ስለዚ ዝቐንኣልና። ስለዚ ይቐንእ። ሓቂ እዩ። ንብረቱ ኢና ወሲድና። ዝነበሮ ፓርት ብምሉኡ ንዓና እዩ ተዋሂቡና። እቲ ሓዊ በላ ሕጂ ኣብ ውሽጥና ዘላ፣ ስም እግዚኣብሔር ይመስገን። ክመጽእ ከሎ ሰዓት ትበልዖ ተፈራርሑ። ኣሜን፣ የሱስ ጎይታ። ግን ብሓዊ ትቀጻጸል ኣለካ መጀመርያ። ብሓዊ ምስ ነደድካ ብሽም የሱስ ምባል እውን ኣየድልየካን ሽዑ። ይሪኣ፣ ይፈርህ፣ ይሃድም። ኧረ ኢየሱስ ጎይታ እዩ። ኣብ ውሽጥና እንታይ ተቐቢልና ኣለና? ሓዊ ተቐቢልና ኣለና። ነዚ ሓዊ ኣምላኽ ወትሩ እቲ ሓዊ ኣብ መሰዊ እንታይ ይግበር እዩ? ይንደድ። እንታይ ኣይግበር? ኣይጥፋእ። ሽዑ ኸ ብመንፈስ እንታይ ግበሩ? ተቓጸሉ። ንእግዚኣብሔር ከ እንታይ ግበሩ? ብመንፈስ ዘይቃጻጸል ሰብ ሓደገኛ እዩ። ፓወርለስ። ኣረ ኢየሱስ ጎይታ እዩ። ንዓለም ክንረግጻ መን እዩ ሸጊርና? መን እዩ ጭንቀት ድቃስ ዝኸልኣና ዘሎ? መን እዩ ብሕልሚ ብዝተፈላለየ ዋላ ህይወትካ ከማን ክትቅደስ ተበልካ ንሓውኻ ትጸልኦ። ተረዲኹም? መናፍስትኻ እንታይ እዮም ዝገብሩ መሲልኩም ክነግረኩም። ሓደ ሰብ እንድሕር ተባይስካ፣ ዋላ ኣብ ስራሕ ከድካ ስኒ እቲ ሰብ ኣይኮነን እኮ ዝመጻካ። እቲ ሰይጣንስ ብናቱ ምስሊ ገይሩ ይረኣየካ። ሕጂ ምስ መን እስከ ትዛረብ? ምስኡ ትዛረብ ዘለኻ እሞ ከምዚ ኸዓ ገይርኒ ገለ ትብል። ሰይጣን እኮ ይዛረብ። ኢንተርቪው እኮ እዩ ዝገብረልካ ዘሎ። ብናይ መን ምስሊ እዩ ግን ዝመጽእ? ብናይቲ ሓዊ ምስሊ። እቲ ሓዊ ኣይኮነን ምስኪናይ። ቀደም ተነሲሑ ኣሎ እሱ። ግን ሰይጣን ቀጻሊ እንታይ ባህሪ መሲልኩም? ንማርያም ኣነ ኢሉ ሽማ ወሲዱ በዚ ይምለኽ። ንገርግስ ኣነ ኢሉ ይምለኽ። ንጎይታ ኣነ ኢሉ ይምለኽ። ከምዚ ኮፒ እዩ። የሱስ ክርስቶስ ጎይታ እዩ። ስለዚ ኣብዚ ኮይኑ እቲ ሰብ ምሳኻ ዝተባእሰ መጺኡ ስኢልካ እንዳ ስራሕካ እኮ ውራይካ ዋይ መሲልኩም ኣብዚ ስጋዕ ትጭነቕ ገብረካ። ነቲ ወድኸ ነቲ ዘሎ ፍጹም ጽልኢ ከም ዘይትራኸብ ስጋዕ ዝገብር በይንኻ ዘሎ ፓርት። ሽዑ ምስ ረኣኻዮ ሳሚ፣ ምስ ረኣኻዮ ነቲ ሰብ የለን እቲ ኩነታት። ሕቑፍ ተብሎ ጽቡቅ ጌርካ። እቲ ሙሉእ ሓሶት እዩ፣ ድራማ ናይ ሰይጣን። ኣሜን በሉኒ። ብምሉኡ ድራማ። ምኽንያቱ ክትሪኦ ከለኻ ናይ እግዚኣብሔር ምሕረት ይወርደካ እሞ ተሓቕፎ። ኣንታ ሓሳዊ በለኻ ደኣ ገለ። እሱ ኸዓ፣ እስኻ ኢኻ ትሸክዕ ዘለኻ እምበር እሱ ይሰኽዐን። እሱ ምስ ኣምላኽ እዩ ዝዘራረብ ዘሎ። ሰይጣን ግን ንዓኻ ጽውይ ከብለልካ፣ በቃ ፍጹም እሱ ዝጸልኣካ ገይሩ እዩ እውን ደሪኤካ። ሽዑ ፊት ንፊት ክትረአ ከለኻ ስኒ፣ ዋይ፣ እንታይ ክንዲ ክትሕሱ ኢኻ? መሰረቱ ኣቦ ሓሶት፣ የሱስ ጎይታ እዩ። ስለዚ መንፈሳዊ ሓይሊ ስለ ዘይብልና እዩ በዚ ዝዕምጸና። ኣሜን፣ የሱስ ጎይታ እዩ። ወዲኤ ንጸሊ። ሃሌሉያ፣ ሃሌሉያ።